ሳምራዊት ኣብ ደኒማርክ ትነብር ደላይት ሓዳር ህይወት ወዲ ሰብ ናታ መንገዲ ሒዛያ ትጓዓዝ ሓደ ግዜ ኣብ ስራሕን ትምህርትን ዕውታት ንኸውን ኣብ ካልእ ኣጋጣሚታት ግና መጻምቲ ህይወት መርካብ ብድሆ ክኾነና ኽእል እዩ እምበኣር ዛሎም ዘላልየኩም ዘለኹ ብኢንስታግራም እንትኾነ ሌላ ሓሳብ ልባ ድሌታት ጸሓፈት ለይ ሓፍትና ሳምራዊት ደላይት ሓዳር እያ ሳምራዊት ብናይ ገዛእ ርእሳ ጻዕሪ ኣብዚ ሕጂ ዘለዋ ጽቡቕ ዝበሃል ደረጃ ህይወት ዝበጽሐት ሓያል ንፍዕቲ ጓል ኣንስተይትን ኣደንያ ሎሚ ድማ ኣብ ማዕጾ ናይ ሓደ ዝተረፈ ዕድሚኣ ንስኣ ዘሕልፎ እሙን ሰብኣይ ኣብ ምድላይ ትርከብ ኣላ ቅድሚ ናብ ናይ ሳምራዊት ጉዳይ ምእታወይ ግና ንኹላኹም እዛ ቪድዮ ትከታተሉ ዘለኹም እዚ ትሕዝቶ ላይክ ብምግባር ናይ ሓፍትና ጉዳይ ናብ ብዙሓት ሰባት መታን ክበጽሕ ድማ ሼር ብምግባር ክትሕግዙ ኣለኩም ሳምራዊት ኣብ መጀመርታ 30ታት ዕድመ ትርከብ ብትውልዲ ኤርትራዊት ዜጋ ኮይና ንዝሓለፈ 10 ዓመታት ግና ኣብ ሃገረ ደንማርክ ትነብር ዘለያ ብመጠኑ ዋላ ይኹን ቋንቋ ዓዲ ምዝራብ ትመልኽ ናይ ደንማርክ ዜጋ ዝሓዘት ኮይና ብግቡእ ናይ ሞያ ትምህርቲ ዝወሰደት ሙሉእ ጥዕና ዘለዋ እያ ናይ ገዛእ ርእሳ መኪናን ስራሕን ዘለዋ ኮይና ንመልክዓ ዝምልከት ንውሕ ዝበለ ተኽሊ ሰውነት ቀይሕ ሕብሪ ዘለዋ ጓል ኣንስተይቲ እያ ሳምራዊት ሰዓቢት እምነት ኦርቶዶክስ ተዋህዶ ኮይና ኣብ ትርፊ ግዚኣ መጽሓፍቲ ምንባብን ዝተፈላለዩ ዛንታታት ምስማዕን ትፈቱ ብተወሳኺ ኣብ ትርፊ ግዚኣ ምሕምባስን ኣብ ጂም ከይዳ ስፖርት ምስራሕን ድማ ተዘውትር ባህርያታ ንስድራኣ ኣዝያ ትፈቱን ተኸበርን እያ ኣብ ነገራት ዘለዋ መርገጽ ድማ ንጹርን ሓያልን ስለ ዝኾነ ቁርብ ሓያል ቁርብ ትርር ዝበለት ምዃና ትገልጽ እዚ ሓይሊ ግን ካብቲ ንህይወት ዘለዋ ተወፋይነት ንስድራ ቤታ ካብ ምሕላውን ዝመጽእ ምዃን እያ ደጊማ ትገልጽ ሳምራዊት ቅድሚ ሕጂ ተመሪዓ ነይራ እያ መርዓን ፍትሕን ናይ ሓዳር ከም ናይ ሓንቲ ሳንቲም ክልተ ገጽ ስለ ዝኾነት ድማ ኣብዚ ሕጂ ሰዓት ካብ በዓል ቤታ ብፍትሕ ተፈላለያ ኣላ ወላ እኳ ትፈላለ ግን ሕጂ እውን ምስ ኣቦ ደቃ ሰላማዊ ርክብ ከም ዘለዋ ብምግላጽ መንግስቲ ደንማርክ ብዝበሎም መሰረት ድማ ተራዳዲኦም ደቆም ኣብ ምዕባይ ይርከቡ በበይኖም እንዳነበሩ ሳምራዊት ካብዚ ቀዳማይ ሰብኣያ ክልተ ጽቡቓት ቆልዑ ወሊዳ ኣብ ምዕባዮም ድማ ትርከብ ሎሚ ትደልዮ ዘላ ሰብኣይ ድማ ነዞም ቆልዑ ብፍቕሪ ዝቕበሎምን ዘኽብራን እሙንን ሓላይን ሰብኣይ ብጻይ ዝኾናን እያ ስለዚ ሳምራዊት ነቲ ትደልዮ ሰብኣይ ነዞም ዝስዕቡ ረቋሒታት ከማልእ ትጽቢት ኣለዋ ትደልዮ ዘላ ሰብኣይ ግድን ኣብ ደንማርክ ዝነብር ክኾን ኣለዎ ዕድሚኡን ዝምልከት ካብ 35 ክሳብ 45 ዝዕድሚኡ ኮይኑ ነዊሕ ቁመቱ ማለት ልዕሊ 1.75 ዝኾነ ክኾን ኣለዎ ሃይማኖቱ ኣብ ኦርቶዶክስ ተዋህዶ ዝኣምን እምነቱ ዘኽብርን ኮይኑ ግድን ተዛራቢ ትግርኛ ወይ ብሄረ ትግርኛ ክኸውን ኣለዎ ኩነታት ስራሑን ጥዕናኡን ድማ ናይ ገዛእ ርእሱ ስራሕ ዘለዎን ሓላፍነት ዝስከምን ኮይኑ ሙሉእ ጥዕና ዘለዎ እዩ ሓፍትና ሳምራዊት ኣብ ቁኑዕ ሰብኣውነት እምበር ኣብ ደረጃ ትምህርቲ ሃብትን ብዙሕ ተገዳስነት ይብላን ስለዚ እቲ ትደልዮ መጻምቲ ግድን ድግሪ ክህልዎ ሃብታም ክኾን ኣለዎ ይትብለን ግን ግድን ቅድሚ ሕጂ ንቡር ዝፈተነ ዝተመርዓዎ ክኸውን ኣለዎ ቆልዑ እንተሃለውዎ እውን ጸገም ዘለዎ ይኮነን ትብል ኣላ ሳምራዊት ንሓሳባ ዝካፈል ደቃ ኸምናቱ ገይሩ ዝካናኸን እሙን ሰብኣይ ኣብ ምድላይ ትርከብ ሓቀኛ ፍቕሪ ብርሕቐት ይኹን ብኹነታት ዝድረት ኣይኮነን ሳምራዊት ትደልዮ ሃብትን ንብረትን ዘይኮነስ ናይ እምሮ ሰላምን ሓቀኛ ፍቕርን ስለ ዝኾነ ምስ ሳምራዊት ክትላለ ትደሊ ጎበዝ ተሃሊኻ እሞ ኸዓ ነዞም መዐቀኒታት ዘማልአን ንሓዳር ተወፋይነት ዘለዎ ወዲ ተባዕታይ በዚ ኣብ ቦታ ኮመንት ናይ ዩቲዩብ ቻነል ስቶሩ ፕሮዳክሽን ኢሜይል ኣድረስ ናይ ባዕላ ናይ ሳምራዊት ክትረኽባ ትኽእል ኢኻ ኣብ መወዳእታ ንሕና ከመቐረብቲ ዝመደብ ኩሉ ኣብዚ ብዛዕባ ሳምራዊት ዝበልናዮ ንሳ ብዝበለትና እምበር ብቐረባ ንፈልጣ ሰብ ከም ዘይኮነት ክንሕብር ንፈቱ ሰናይ ናይ ሓዳር ናብራ أنت عباي ورحي بزحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفرفتورا
ሃይ ምስትብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተዳራርቡ ነዛ ጸልማት መሬት ብርሃኖም ይህቡ ብርሃኖም ይህቡ حد ጊዜ ጸላም ደመና ይሽፍኖም የጣራጥሩኻ የለውም ግድ ትብሎም ዋልታና ብንፋስ ተነጺጉ ምስተደፍአ ደበና ተሰሊሞም ትሪኦም ክተኑ ብባና ክተኑ ናባና ሓንቲ ዓባይ ወርሒ ብዙሓት ከዋኽብቲ ጸረናይ ጸላም መብራህቲ ናይ ለይቲ ሽፋን ዓይኒ ቐንጢጦም ዝውግዱን ጸልማት ወርሕን ከዋኽብትን ናይ ጠፈር ፍጡራት ወርሕን ከዋኽብትን መብራህቲ ናይ ሰውራ ናይዛ ዝባደመት መሬት ምቹቲ ኤሪትራ ዋልታ ናይ ሓፋሽ ግምጃውያን ተቓለስቲ ምንጭ ናይ ብርሃንና ንሶም እዮም ከዋኽብቲ ንሶም እዮም ቶም መብራህቲ ዋልታ ናይ ሓፋሽ ግምጃውያን ተቓለስቲ ምንጭ ናይ ብርሃንና ንሶም እዮም ከዋኽብቲ ንሶም እዮም ቶም መብራህቲ